بسم الله، والحمد لله، والصلاة والسلام على رسول الله صلى الله عليه وسلم. ኣላህ ስብሓን ወተዓላ ታሪኽ ናይ ዒሳ፣ መርየም፣ የሱስ ወዲ ማርያም ኣብ ቁርኣን ኣብ ዝተፈላለየ ምዕራፋት፣ ሱራት ኣልዕምራን፣ ሱራት ኣልማኢዳ፣ ሱራት መርየም ተጠቒሱ ኣሎ። ንኣላህ ነመስግኖ እቲ ትኽክል ታሪኽ ናቶም ዝነገረና። ኣላህ ስብሓነላህ ወተዓላ ንማርያም ጓል ዒምራን ካብቶም ቀንዲ ሓቀኛ ኣመንቲ ስድራ ገይሩ እዩ ኣዳልይዋ። ኣዲኣ መብጽዓ ገይራ ነይራ፣ ነቲ ትወልዶ ቆልዓ ንኣላህ ኣገልጋሊ ክኸውን። ምስ ወለደት ድማ ንቤት ጸሎት ኣረከበታ። ካብቲ መብጽዓኣ ኣብ ቤት ጸሎት ዓብያ፣ ኣኮኣ ነቢያ ዘካርያስ ሓላፍነት ወሲዱ ክንክን እንዳገበረላ። ኣላህ እኹል ፍልጠትን ተኣምራትን ሂብዋ። እቲ ዝዓበየ ተኣምራት፣ ሚራክል፣ ኣላህ ዝሃባ ንመርየም ወይ ማርያም ብልደት ወዲ ቅድሚ ምብሳራ ማለት እዩ። ቅዱስ ቁርኣን ሱረቱል ዒምራን 3:42፣ 44። وإذ قالت الملائكة يا مريم إن الله اصطفاك وطهرك واصطفاك على نساء العالمين. يا مريم اقنتي لربك واسجدي واركعي مع الراكعين. መልኣኽቲ ዝበልዋ፣ ኣንቲ መርየም፣ ኣላህ መሪጽኪ ኣንጺሂኪ እዩ፣ ካብ ኩለን ደቂ ኣንስትዮ ዓለም ንዓኺ መሪጹ። ኣንቲ መርየም፣ ንጎይታኺ ተማእዘዚ፣ ስገዲ፣ ምስቶም ዝደኑ ድነኒ። ذلك من أنباء الغيب نوحيه إليك وما كنت لديهم إذ يلقون أقلامهم أيهم يكفل مريم وما كنت لديهم إذ يختصمون. ኦ መሓመድ፣ እዚ ናባኻ ነውርዶ ዋሒ፣ ራእይ፣ ኣብቲ ሕቡእ ዝነበረ ወረ ምስኣቶም እውን ኣይነበርካን። ኣቓላሞም ክድርብዩ ዕጫ ክገብሩ ከለዉ፣ መኖም ንመርየም ንምዕባይ ሓላፍነት ይወስድ፣ ኣብቲ ክርክር ምስኦም ኣይነበርካን። ቅዱስ ቁርኣን ሱረቱል መርየም 19፣ 16፣ 19። واذكر في الكتاب مريم إذ انتبذت من أهلها مكانا شرقيا فاتخذت من دونهم حجابا فأرسلنا إليها روحنا فتمثل لها بشرا سويا. ኣብቲ መጽሓፍ ንመርየም ካብ ስድራ ቤት ናብ ምብራቓዊ ቦታ ምስ ተፈለየት ዘክር። ካብኦም መጋረዲ ገበረት። ንመንፈስና ንጅብሪል ናብኣ ልኢኽና፣ ንዓኣ ኸኣ ትኽክል ሰብ ኮይኑ ተመሲልዋ። ኣብቲ ቤት ጸሎት ንምስራቓዊ ናይ በይና ገዛ ነይርዋ ጸሎት ትገብረሉ። قالت إني أعوذ بالرحمن منك إن كنت تقيا. ኣነ ካባኻ ብኣራሕማን እሕሎ፣ ጎይታኻ ትፈርሕ እንተኾይንካ ኣይትቕረበኒ በለት። قال إنما أنا رسول ربك لأهب لك غلاما زكيا. ጅብሪል ኢልዋ፣ ኣነ ንጹህ ቆልዓ ክህበኪ ልኡኽ ጎይታኺ እየ በላ። ቁርኣን ኣል ዒምራን 3:45፣ 46። إذ قالت الملائكة يا مريم إن الله يبشرك بكلمة منه اسمه المسيح عيسى ابن مريم وجيها في الدنيا والآخرة ومن المقربين. መላእኽቲ ዝበልዋ፣ ኣንቲ መርየም፣ ኣላህ ብናቱ ዘረባ ኩን ብምባሉ የበስረኪ። ስሙ ኣልመሲሕ ክርስቶስ ዒሳ ወዲ መርየም፣ ክቡር ኣብዛ ህልውቲ ዓለምን ዳሕረወይትን፣ ካብቶም ናብ ጐይታ ዝቐረቡ እዩ እውን። ويكلم الناس في المهد وكهلا ومن الصالحين. ንሰባት ክዛረብ እዩ፣ ኣብ ቁልዕነቱ ሕቋፍ ከሎን ምስ በጽሐን ምስ ኣኸለን ካብቶም ሕያዎት ከኣ እዩ። መርየም ድሕሪ ምብሳራ ኣዝያ ተጨኒቓ፣ ተሸቢራ፣ ነዚ ዝሃበቶ ግብረ መልሲ እዚ ዝስዕብ ነይሩ። ቅዱስ ቁርኣን፣ ሱረቱል መርየም 19፣ 20፣ 21። قالت أنى يكون لي غلام ولم يمسسني بشر ولم أك بغيا. ብግብሪ ስጋ ሰብ ከይተንከፈኒ፣ ዘማዊት ከኣ ኣይከውንን፣ ከመይ ገይሩ ቈልዓ ይህልወኒ? በለት። قال كذلك قال ربك هو علي هين ولنجعله آية للناس ورحمة منا وكان أمرا مقضيا. በላ፣ ከምኡ እዩ ጐይታኺ፣ ንሱ ኣባይ ቀሊል እዩ በለ። ንሰባት ትእምርቲ ካባና ርህራሄ ክንገብሮ ዝተወሰነ ነገር እዩ በለ። እዚ ተኣምር ናይ ኣላህ እዩ። ኣዳም ብዘይ ኣቦ ወይ ኣደ ካብ ሓመድ ተፈጢሩ። ኣደም ብዘይ ሰብኣዊ ኣቦ ወይ ኣደ ካብ ጭቃ ሓመድ ተፈጢሩ። ኣላህ ኩን ምስ በሎ ሰብ ኮይኑ። ሄዋን ብዘይ ኣደ ካብ ናይ ኣዳም ጎኒ ዓጽሚ መሰንገለ ኣላህ ፈጢርዋ። ዒሳ የሱስ ካብ መርየም ብዘይ ኣቦ ተወሊዱ። እዚ ድማ ተቓራኒ ናይ ሄዋን ኣብ ናይ ማርያም ማህጸን ኩን ምስ በሎ ንኽትጠንስን ንኽወልድን ኮይኑ። ኣላህ ውላድ የብሉን፣ በቲ ናቱ ቃል ኩን ምስ በሎ ኮይኑ። إن مثل عيسى عند الله كمثل آدم خلقه من تراب ثم قال له كن فيكون. ልክዕነት ምሳሌ ዒሳ የሱስ እኮ ኣብ ቅድሚ ኣላህ ከም ኣዳም እዩ። ካብ ጭቃ ፈጢርዎ፣ ኩን ኢልዎ፣ ኮይኑ ኸኣ። فحملته فانتبذت به مكانا قصيا فأجاءها المخاض إلى جذع النخلة قالت يا ليتني مت قبل هذا وكنت نسيا منسيا. ቁርኣን ሱረቱል መርየም 19፣ 22፣ 36። ጠኒሳቶ ብእኡ ምስ ጥንሳ ናብ ርሑቕ ቦታ ግልል በለት። ሕርሲ ናብቲ ጨንፈር ኦም ተምሪ ኣጸግዓ። ወይ ትምኒተይ ሞይተ ርስዕቲ እንተ ዝኸውን በለት። فناداها من تحتها ألا تحزني قد جعل ربك تحتك سريا وهزي إليك بجذع النخلة تساقط عليك رطبا جنيا. ካብ ትሕቲኣ ተዳህያ ኣይትጉሃዪ፣ ጐይታኺ ኣብ ትሕቴኺ ማይ ገይሩልኪ፣ ነዛ ኦም ተምሪ ናባኺ ነውንውያ፣ ዝበሰለ ሰዊት ተምሪ ተርግፈልኪ እያ። فكلي واشربي وقري عينا فإما ترين من البشر أحدا فقولي إني نذرت للرحمن صوما فقولي إني نذرت للرحمن صوما فلن أكلم اليوم إنسيا. ብልዒ፣ ስተዪ፣ ተሓጐሲ። ካብ ሰባት ሓደ እንተ ርኢኺ፣ ኣነ ንኣራሕማን ስቕታ ተመጻቢዐ ኣለኹ፣ ሎሚ ንሰብ ፈጺመ ኣይዛረብን እየ በሊ፣ በላ። መርየም ካብ ቤተሰባ ንሓያሎ እዋን ምርሓቓ፣ እቶም ህዝቢ በቲ ኹነታት ምግራሞም ፍጹም ደረት ኣይነበሮን። ብዝተፈላለየ መልክዕ ምድልዋቶም እቲ ኣዝዩ ዝኸፍአ ሓሳባት ኣብ ልዕሊኣ እዩ ነይሩ። ንሳ ግን ቆልዓኣ ኣብ ደረታ ሓቒፋ ብምሉእ ርእሰ ተኣማንነት ፍጹም ሕንከት ከይተሰምዓ ሒዛቶ ተመሊሳ። فأتت به قومها تحمله قالوا يا مريم لقد جئت شيئا فريا. يا أخت هارون ما كان أبوك امرأ سوء وما كانت أمك بغيا. ቆልዓኣ ሓቒፋ ናብ ህዝቢ መጸት። ኣንቲ መርየም፣ ብርግጽ ዝገርም ነገር ሒዝኪ መጺኺ ኢሎማ። ኣንቲ ሓፍቲ ሃሮን፣ ኣቦኺ እንተኾነ እከይ ሰብ ኣይነበረን፣ ኣዴኺ እውን ኣመንዝራ ኣይኮነትን። ቅዱስ ቁርኣን ምዕራፍ መርየም 19፣ 27፣ 28። እቶም ያሁድ ኣያሁድ ዝብልዎ እዩ ቁርኣን ዝነግረና ዘሎ። فأشارت إليه قالوا كيف نكلم من كان في المهد صبيا. ናብቲ ቆልዓ ኣመልከተትሎም። ኣብ ሕቑፋ ንዘሎ ቆልዓ ከመይ ጌርና ክንዛረቦ ደሊኺ በልዋ። قال إني عبد الله آتاني الكتاب وجعلني نبيا وجعلني مباركا أينما كنت وأوصاني بالصلاة والزكاة ما دمت حيا وبرا بوالدتي ولم يجعلني جبارا شقيا. والسلام علي يوم ولدت ويوم أموت ويوم أبعث حيا. እቲ ህጻን ኢልዎም፣ ኣነ ባርያ ኣገልጋሊ ናይ ኣላህ እየ። ኪታብ መጽሓፍ ሂብኒ፣ ከምኡውን ነቢ ገይሩኒ እዩ። ኣብ ዘለኹ ሃልየ ብሩኽ ገይሩኒ እዩ። ክሳብ ዘለኹ ሰላት ክሰግድ፣ ዘካት ግድናዊ ውህበት ምጾት ክህብ ኣዚዙኒ እዩ። ንወላዲተይ ሕሉፍ ሕያው ደኣ እምበር ዕቡይ ዓብላሊ ዘይጠቅም ቅርሱስ ኣይገበረንን። ሰላም ኣብ ልዕለይ እዩ። ዝተወለድኩሉ መዓልቲ፣ ዝሞተሉ መዓልቲ፣ ህያው ኮይኑ ዝትስኣሉ መዓልቲ። ቅዱስ ቁርኣን ምዕራፍ መርየም 19፣ 30፣ 33። ዝገርም፣ የሱስ ዒሳ ዓለይሂ ሰላም ነዲኡ ወላዲቱ ካብዚ ኩሉ ጸለመ ምጥፋእ ሰብ ዝኾነ ውርደት ተኸላኺሉላ። ذلك عيسى ابن مريم قول الحق الذي فيه يمترون. ما كان لله أن يتخذ من ولد سبحانه إذا قضى أمرا فإنما يقول له كن فيكون. እዚ ወዲ መርየም ዒሳ በቲ ብእኡ ዝጠራጠሩሉ ቃል ሓቂ እዩ። ኣላህ ውላድ ክገብር ኣይግብኦን። ካብ ኩሉ ጉድለታት ንጹህ እዩ። ዝኾነ እንተደልዩ ንዕኡ ዝብሎ ኩን እዩ፣ ሽዑ ይኸውን። وإن الله ربي وربكم فاعبدوه هذا صراط مستقيم. ዒሳ በለ፣ ኣላህ ጎይታይን ጎይታኹምን እዩ እሞ ተገዝእዎ። እዚ ቕኑዕ መንገዲ እዩ። ቅዱስ ቁርኣን ምዕራፍ መርየም 19፣ 34፣ 36። ካልኣይ ክፋል ኣብ ዝመጽእ ነቕርበልኩም ኢና እንሻኣላህ። ክሳብ ሽዕኡ ሼር ኣብ ምባል ኣይንሕመቕ፣ ኩልና ሓሰናት ክንረክብ።